ሰላም ዝኸበርኩም ኣሕዋትን ኣሓትን፣ ከመይ ኣለኹም? ሰላም ክትህልዉ እንዳተመነኹ፣ ሓንቲ ንእሽለይ ዛንታ ሒዘልኩም ክቐርብ እየ። ኣርእስታ ድማ እንታይ ትመኽሩኒ እያ? ምኽርኹም ኣይፈለይ። ናብታ ታሪኽ ከብለኩም፣ ኣቤል እዩ ዝበሃል። ኣብ ሆላንድ ይነብር። ናብ ሆላንድ ዝኣተኹሉ ግዜ ናብ ካምቢ ምስ ሰደዱኒ፣ ኣብ ካምቢ ሓንቲ ጽብቕቲ ጎርዞ ተላልየ። እዛ ጎርዞ ንሳ እውን ኣይጸልእህንን፣ ጽቡቕ ሌላ መስሪትና። ድሕሪ ቁሩብ ኣዋርሕ ድማ ብሓደ ናብ ሓደ ትራንስፈር ኢሎምና። ናብ ሓደ ትራንስፈር ምስ በሉና ብሓደ ንቕመጥ። ወላ ሓደ ሰብ ስለ ዘይትፈልጥ ነበረት፣ ንሳ ናባይ ጥራይ እያ ትድውል። ኩሉ ግዜ ትድውለለይ፣ ይድውለላ፣ ከም ሓፍተይ ይሪኣ ማለት እዩ። ድሕሪ ቁሩብ እዋን ግን ብዓይኒ ፍቕሪ ክጥምታ ጀሚረ። ንሓዲ ወዲ ገዛይ ነዛ ጎልዓ እዚኣ ኣፍቂረያ ኣለኹ፣ ፈትያ ኢለ የማኽሮ። ወዲ ቴሌፎን ሃበኒ እሞ ከርግጸልካ ኢሉ ነዛ ጓል ውሽጢ ውሽጢ ይሓታ ንባዕሉ። እዛ ጓል ድማ ንፍቕሪ ኣይተቐበለቶን። ኣባ ሓወይ፣ እዚ ወዲ ገዛኻስ ጥዑይ ድዩ? እንታይ እዩ ዝብለኒ ዘሎ? ካብ ዋላ ሓንቲ ክርድኣኒ ኣይከኣለን። እንታይ ድልኪ? ኣቢ ድማ ናቱ ዝሓተተሉ መሲልዎ፣ ጽቡቕ እኳ እዩ ዘሎ፣ እንታይ እሞ ዝተጋገየ ኣይመስለንን። ከምኡ ኮይነ ከም ዘለኹ ኣይትፈልጥን ዲኺ? ታልካ? ኦ፣ ደሓን ንግደፎ እንዶ እዚ ኣብኡ ይበለልና እሞ ካልእ ዕላል ነዕልል። ከመይ ከ ረኺብክና? ከመይ ኣለኺ? ኢሎም ሕኪኦም ቀጺሎም ቻው ተባሂሎም ተፋንዮም። ካብ መዓልታት ድሕሪ ቁሩብ እዋን ቆልዓ ምድዋል ክትገድፎ ጀመረት። ብዙሕ ግዜ ትድውለሉ ነበረት፣ ኣብ መዓልቲ ሓንቲ ግዜ ትድውለሉ። ወዲ ገዝኡ ድማ 24 ሰዓት ምስኣ ክዕልል ይውዕል። ነዚ ወዲ ሓደ መዓልቲ ከይደ ገዝኡ ኳሕኲሐ ሰላም ድዩ እንዳበልክዎ፣ ምስታ ዝፈትዋ ዝብህጋ ናተይ ኢለ ዝኣምነላ ፈቃር ለዋህ ኣፍቃሪተይ ክዛረብ ጸኒሑኒ። ኣብኡ ኮይነ ዝሰንበድክዎ ፍሉይ እዩ። ናይ ብሓቂ ሓዚነ፣ ንህይወተይ ማዕረ ክንደይ ጸሊኤ። ካብ ሓደ እዋን ግን ነዛ ቆልዓ እዚኣ ቀቢጸያ። ድሕሪ ሕጂ ናብዚኣ ኣይድውልን ኢለ ብሎክ። ኣብ ዝረኸብክዋ ድማ ሰላም ክብላ ኣይደለኹን። ንሳ ድማ ገጢማሃኒ ግዲ ኮይና ወላ ሓንቲ ኣይዓጀባን። ሰላምታ ገዲፋቶ ጉዕዞኦም ቀጺሎም። ወዲ ከም ዝሓተታ ነጊራትኒ ስለ ዝነበረት ኣብ ልበይ ገይረዮ ነቲ ወዲ ገዛይ ሰላምታ እንዳዓገብኩ ይኸይድ ነይረ። ዝኸበርኩም ኣሕዋተይ፣ እንታይ ትመኽሩኒ እያ እዛ ኣርእስታ? ሓደራ ነዚ ሓውና ኩልና ምኽሪ ንለግሰሉ። ነታ ኣፍቃሪቱ ከም ዝሓተታ ከረጋግጽ ዶ ኣለዎ ወይስ እንታይ? ምኽርኹም ኣይፈለ ኣሕዋት። ኣብዚ።